ኣይተ ኣብርሃ ከበደም ወይዘሮ መዓዛ ኪሮስን ተጋዳላይ ሻምበል ገብረ መድህንን ኣብ ኢትዮጵያ ብዝነበረ ዘይምዕሪ ፖለቲካ ቅድሚ ክልተ ዓመት ናብ ዓዶም ተመሊሶም ኣብ መዕቆቢ ስደተኛታት እዮም ዝነብሩ። ቅድም ክብል ጸገሞም መግብን መፅለልን ምዃኑ ዝተዛረቡ እቶም ወገናት ኣብዚ ሕዝዋን ስጋኣት ዓለም ኮይኑ ዘሎ ለቨዳ ቫይረስ ኮሮና ንምክልኻል ኣብ ዘጸግም ምስ ብዙሓት ተቐራሪቦም ይነብሩ ከም ዘለዉ እዮም ተዛሪቦም። 8 ቤተሰብ 7 ቤተሰብ 6 ቤተሰብ ኣብ 90 ሳንቲም ፍራሽ ተቐሚጡ ንምንታይ ዘተረሓሓቂልካ ምዝራብ ወይ ንምንታይ እቲ ናይ ሕገ መንግስቲ ዘይተኽብር ዝብል ብጣዕሚ ክሓቅ ረሓቅ እዩ። እስራት ሕሽና ካብቲ ናብራና እኒዮ ቆልዓ ይፍለየሉ ሕሙመ ይፍለየሉ ውዕ ኣብኡ ትተፍ ኣብኡ ትሸይን ህፃውንቲ ዝሓዝና እኒአና ደኽሽን እየኳ ዘይብሉ ኢና ንነብር ዘለና ምግቢ በጀካ 15 ኪሎ ማንም ምንም የብልናን 50 ሰብ እዩ ዚ ክፍሊ ተጠቅሙ ትሪኦ ከለ እቲ 50 ሰብ ብሓደ ትንፋሽ ሓደ ቅድሚ ሃልቅቲ ንሕና ኢና። መንግስትን ዝምልከቶም ኣካላትን ነዚ ፀገም ብምርዳእ ህፁፅ መፍትሒ ክቐምጥሉ ከም ዝግባእ እውን ተዘሪቦም እዮም። ወገንኹም ኢና ቤተሰብኹም ኢና ካብዚ ሃ መውፃእኹምና ግን ዓብዪ ፀገመይታ እዩ ነይሩ ንና እና መረሲ ጭንቀት ትሪኦ ኣለካ ስብኣዩ ሰወይቱ ብሓደ ተጨናኒቕ እዩ ዝሓድር ዘለና ካብ ኮሬራ ብኣባና በኩል ልንከላኸሎ ምክንያት የለይ ብሻራ እውን ይኹን ንነብረላ ናይባዓልትና ዓፂና ሕማምና ክኢልና ደቀና ኣኪብና ንሓድረሉ ንደሊ ካብኡ ከዓኒ ንእሽተይ ምግቢ ሽግር ኣለና ንሓመም ኣለና ህዝቢ ትግራይ መንግስቲ ትግራይ ዘይሕግዘና ብዘላቀ መንገዲ ክነቋቅሞም ኢና ተባሂሉ ተሓላሊፉ ነይሩ ተግባር ግን ይረእኩሉ ዘላቂ ፍታሕ ኢና ንደሊ ወገናታትና እናሸገርና ክንነብር ኣይንደሊ ንሕና ነዚ ሕቶ ሒዝና ንሓላፊ ቤት ፅሕፈት ሰራሕተኛን ማሕበራዊ ጉዳይን ከተማ መቐለ ረኺብናዮም። እቲ ዘሎ ፀገም ልክዕ ምዃኑ ድሕሪ ምእማን ናብ ቤት ትምህርትታት ንክፀንሑ ተወሲኑ ዋላ እኳ ተነበረ ምስ ክፍላቲ ከተማ ምርዳእ ስለ ዘይተኸኣለ ግና ከም ዘይተዓወተ ተዘሪቦም። ቀጻሊ ዕፃ እቶም ተማዛበልትኻ ንዝብል ሕቶና ድማ ናይቲ ቫይረስ ቀጥታ ተቃላዕቲ ክኾነሉ ዝኽእል ኩነታት እዩ ዘመላኽተና ማለት እዩ ናይ ትኩረት ክፍተት ኣሎ እንድሕረብ ሓደ ኮይኖም እሞ ድማ ካሊእ ዝኣቱ ዝወፅ ንድሕር ዝሃልኒ ኮይኑ መሰረታዊ ፀገመ የምፅን ናይ ዝብል ዝንባለ ኣተሓሳስባታት ኣለዉ ገለገል የመራሕ ምናልባት እዚ ሕዚ እውን ትድፍኢት ንሱ ናይ ሰራሕኛ ሓራ ጉዳይ ንቀፂሉ ንሕና እውን ምምቻ ክንገብረሉ ንኽእል ኩነታት ንፈጥር እዩ ሞዚስ ምቹ ኣይኮነን ክንሪኦ ክንቅለለልና ማለት ቃል ማለት ይኮነ ሰራሕተኛ ማሕራ ጉዳይ ንውፅኢ ክብትነሉ ዝኽእል ዓቕሚ ስልጣን ይብሉ 292 መራሒ ስትራ ኣለ እዩ ብክፍለ ከተሙ ተረዳዲእካ ፍታሕ ዘድልዮም ስራሕ ክንሰርሕ ንኽእለሉ ኩነታት ምምቻው ተዘይኮይኑ ምቹ ኣይኮነን። ኣብ ዝሓለፉ እዋናት ነተማዛበልቲ ተባሂሉ ዝተዋፀ ገንዘብ ንምንታይ ዘይተዋህቡ ንምዃኑኸ ኣብ ምንታይ ብርኪ ይርከብ ክንብል ድማ ሕቶ ኣልዒልና እስካ ሓስተጓቲት እዩ እግሪ ሙሉእ እግሪ መትከል ዶ ይኮነ ይኮነን ካሊእ ጉዳይ እቲ በጀት ተዋፂ ዘሎን እቲ ዘሎ መጠን ናይ ባዕሉ ስታይ ኣለዉ ዋላ እታ ዘላ ግን ብእዋኑ ንምክፋል ሰፊሕ ፀገም ኣለና እቲ ፀገም ብክልተ መንገዲ ተፈጠሩ እዩ ሓደ በቲ ናይ ባዕልና ናይ መንግስታዊ ቢሮክራሲ ምግታት ዝፈጠረ ኣሎ እቲ ካልኣይ መንገዲ ድማ ተማዛበልቲ ዘይኮኑ ብዝተፈላለየ መንገዲ ዘጨርሩ ቁፅሮም ዘይነዓቅ ውልቀ ሰባት ኣለዉ ዘይምልከቶም እሶም ዛ ኣካላት እዚኦም ንምፅራይ ኣዋርሒ ይወሲዱ ሕዚ እውን ሙሉእ ምፅራይ ተገይሪ ዝበሃል እምነት የብና ከም ከተማ መቐለ ነገር ግን ብዕበይና ዝተፃሪዩ ስለ ዘሎ ከም ክልል እውን ክልል ካቢኔ መምርሒ ውፅኢሉ ውሳና ተወሲኑ ቀፅሉ ዝብል ስታይ ተዋሂቡሉ ሕዚ ከመይ ክንከድ ክንቅለልና ዝብል ተከፋፍሉ እንታይ እዩ ዝኾን ክንደይ ንሓደ ሰብ ዝበፅሖ መዓዘይ ክኽፈል ከመይ ዓይነት ከ እዩ ከፋፍሉ ዝብል እሱ ናብ ከምዚ ዓይነት ናብ ተግባራዊ ምንቅስቃስ እናኣትወሉ ኩነታት እዩ ክኾኑ ማለት እዩ። ከም ኣገላልፃ ኣይተ ብርሃንን እቶም ተመዛበልቲ ንምሕጋዝ ቤት ፅሕፈት ዝግብኦ ኩሉ እናሰርሐ እዩ እቲ ዝተረፈ ግን በቲ ቤት ፅሕፈት ንምሽፋን ስለ ዘይከኣል ኩሉ ዝምልከቶ ኣካል ኢዱ ክዝርግሕ ፀዊዖም እዮም።